ዝኾንካ እግዚኣብሔር ኣቦ፣ ንሎማዓንቲ ፕሮግራምና ኣብ ኢድካ ኣሕሊፍና ንበካ። እግዚኣብሔር ኣቦ፣ ሎማዓንቲ ንስኻ ኩሉ ሓሊፍካዮ ክትጸንሕ እግዚኣብሔር ንልምነካ ኣለና። ንስኻ ኣብዚ ክትመላለስ እግዚኣብሔር ኣቦ ንጽሊ ኣለና። ሃሌሉያ እግዚኣብሔር ኣቦ፣ ናይ ሎማዓንቲ መዝሙርና ኩሉ ዘለና እግዚኣብሔር ንዓኻ ሓፍ ዘብል ክኸውን፣ ንዓኻ ንኽብሪ ዝኸውን እግዚኣብሔር ኣቦ፣ ኣብ ቅድሜኻ መጺኡ ንዓኻ ሓፍ ዘብለካ ክኸውን እግዚኣብሔር ንጽሊ ኣለና። ሃሌሉያ እግዚኣብሔር ኣቦ፣ መንፈስ ቅዱስ ናብዚ ንዕድመካ እግዚኣብሔር ኣቦ። ሃሌሉያ፣ ሃሌሉያ እግዚኣብሔር ኣቦ፣ ተመላለስ ንብለካ ኣብዚ። ሃሌሉያ፣ ሃሌሉያ እግዚኣብሔር ኣቦ፣ ነቲ ናይ ዘለኣለማዊ ፍቕርኻ ነመስግነካ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን። ፍቕርኻ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እንብዛ መሲጡኒ፣ መግለጺ እቲ ፍቕሩ ዘይብለይ እኳ ቃላት ዘዛርብ፣ ፍቕርኻስ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እንብዛ መሲጡኒ፣ መግለጺ እቲ ፍቕሩ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዝዛረብ፣ ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ተሲሉኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ መግለጺ ፍቕሩ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዘይዛረብ፣ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ይገልጸልካ፣ ብመዝሙር የሱስ የሱስ ፍቕሪ ይገልጸልካ። ጽውዐይ ሰቢርካ ኣቕሪብካኒ፣ ናባኻ ክኣቱ መሪሕካኒ፣ ኣብ ሃሩር ኣብ ቁሪ ትሓሊ፣ ወትሩ ንምርድኤ ንቓሒ፣ ርኢኻ ኣብሂካኒ ካብ ማዕዶ፣ ፍቕሪ ገሊጽካለይ ብግህዶ፣ ቦኽረይ ኩሉ ነገር ጌርካ፣ ቀዳማዩ የሱስ ጣዕምኻ፣ ጽምዋይ ዘብለይ ብግህዶ፣ ቦኽረይ ኩሉ ነገር ጌርካ፣ ቀዳማዩ የሱስ ጣዕምኻ፣ ፍቕርኻ የሱስ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ መግለጺ እቲ ፍቕሩ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዘይዛረብ፣ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ፍቕሪ ይገልጸልካ፣ ብመዝሙር የሱስ የሱስ ፍቕሪ ይገልጸልካ። ክንደይ ዓቢኻ ዕቤትካ ዘይምርመር ዘይውጠን ዘይብጻሕ። ክንደይ ዓቢኻ ዕቤትካ ዘይምርመር ዘይምዘን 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 ዘይብጻሕ። ክንደይ ዓቢኻ ዕቤትካ። ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ። የዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። የዘንቱ ኣለዉ ፍጥረትካ። መጠን ድማ የስምዓኻ። ኩሉ ዝፈጠርካዮ ፍጡር ይብል ኣሎ። በይንኻ ክቡር ኩሉ ዝፈጠርካዮ ፍጡር ይብል ኣሎ። በይንኻ ክቡር ፍሉይ ምዃንካ ማያት ባሕሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ኣእዋም መሮር ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ በርቅን ነድን ይፈልጡኻ፣ ክብር ንገስ ይብሉኻ። ፍሉይ ምዃንካ ኩሉ ፍጥረት ይፈልጠካ፣ ፍግም ኢሉ ይሰግደልካ። ዓቢ ኢኻ ዘይምርመር ትናትካ መገዲ፣ ዓቢ ኢኻ ብሓቂ ወብሓቂ፣ ዓቢ ኢኻ ዘይምርመር ትናትካ ጎደና፣ ዓቢ ኢኻ በይንኻ በዓል ዝና። ዝፈስስ ቅብኢ ኣለዎ፣ ውቃበኻ ወንወኖ መሳጢ፣ ቅብእኻ ምውዝ ሽቶ ኣለዎ። ኩሉ ግዜ ነዚ ነፍሰይ ትደልዮ፣ ስምካ ዝፈስስ ቅብኢ ኣለዎ፣ ውቃበኻ ወንወኖ መሳጢ፣ ቅብእኻ ምውዝ ሽቶ ኣለዎ። ኩሉ ግዜ ነዚ ነፍሰይ ትደልዮ፣ ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ። የሱሰይ ዝያዳ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ስምካ ዘፈስስ ቅብኢ ኣሎ፣ ውቃበኻ ወልወሎ መሳጢ፣ ቅብእኻ ምኡዝ ሽቶ ኣለዎ። ኩሉ ግዜ ነዚ ነፍሰይ ትደልዮ፣ ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ካብ 10,000 ጻዕዳን ቀይሕን ትመርጽ ኢኻ ፍትወይ ዝያዳ ኣሎካ፣ ካብ 10,000 ጻዕዳን ቀይሕን ትበልጽ ኢኻ የሱሰይ ዝያዳ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌ፣ ሃሌሉያ፣ ሃሌሉያ። ስለዚ ኣዋልድ የሩሳሌም ይንእዳኻ፣ ናተይ ናተይ ኢለን ደልያኻ፣ ንዓይ እውን ፍትወይ፣ ናይ ህይወት ፈልፋሊ ዒላማ ኢኻ። ስለዚ ኣዋልድ የሩሳሌም ይንእዳኻ፣ ናተይ ናተይ ኢለን ደልያኻ፣ ንዓይ እውን ፍትወይ፣ ናይ ህይወት ፈልፋሊ ዒላማ ኢኻ። ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ዝያዳ ኣሎካ፣ ካብ 10,000 ጻዕዳን ቀይሕን ትበልጽ ኢኻ ፍትወይ ሓለፋ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌ፣ ሃሌሉያ፣ ሃሌሉያ። ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ፣ ካብ 10,000 ጻዕዳን ቀይሕን ትበልጽ ኢኻ የሱሰይ ዝያዳ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ፍትወይ ሓለፋ ኣሎካ፣ ፍትወይ ዝያዳ ኣሎካ፣ ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ኣንከይሕን ትምረጽ ኢኻ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትበልጽ ኢኻ የሱሰይ ዝያዳ ኣሎካ። ሃሌሉያ፣ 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 ሃሌሉያ። ስምካ ዝፈስስ ቅብኢ ኣለዋ፣ ውቃቤኻ ወንወኖ መሳጢ፣ ቅብእኻ ምኡዝ ሽቶ ኣለዋ። ኩሉ ግዜ ነዚ ነፍሰይ ትደልዮ። ፍትወይ ዝያዳ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትበልጽ ኢኻ የሱሰይ ዝያዳ ኣሎካ። ስለዚ ኣዋልድ የሩሳሌም ይንእዳኻ፣ ናተይ ናተይ ኢለን ደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ዒላማይ ኢኻ። ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትበልጽ ኢኻ የሱሰይ ዝያዳ ኣሎካ። ኦ ሃሌሉያ፣ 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 ሃሌሉያ። ኦ ሃሌሉያ፣ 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 ሃሌሉያ። Thank you, Jesus. ክብሪ ንእግዚኣብሔር ይኹን። ስለ ዝነበረና ጽቡቕ ናይ ኣምልኾ ግዜ እግዚኣብሔር ኣምላኽና ንባርኾ። ንጓልና ኤሊም ድማ እግዚኣብሔር መመሊሱ ጸጋን ሓይልን ኣብዝሓላ። ምወን ዮሴፍ እግዚኣብሔር ይባርኽካ። ኩልኹም ቅዱሳን እግዚኣብሔር ይባርኽኩም። እግዚኣብሔር ፈቒድዎ እዚ መዓልቲ እዚ ብዕድሜና ወሲኹ ኣብ ኣጸዱ ክንርከብ ረዲኡና ኣሎ። ስሙ ዝተባረኸ ይኹን። ኣብ ግብሪ ሃዋርያት ምዕራፍ 17 ከነንብብ ከለና ሓደ ግዜ ኣብቲ ጳውሎስ ዝሰበኾ ብኣኻ ኢና እንነብር፣ ብኣኻ ኢና እንወሳወስ፣ ብኣኻ ኢና ኸኣ ዘለና ዝብል ጽሑፍ ርኢና ነርና። ሓቂ ምንባርና ካብ እግዚኣብሔር ብኡ ኢና ዘለና፣ ብኡ ኢና ንኣቱ፣ ንወፅእ፣ ንወሳወስ ንበሩ ስለ ዝበለና፣ ጸጋ ስለ ዘብዝሓልና፣ ሳህሉ ባና ዓቢ ስለ ዝኾነ ኢና ንነብር ዘለና። እዛ መዓልቲ እዚኣ ውሕስነት ሃልዩና ኣይኮነን። እግዚኣብሔር ኣብዛ መዓልቲ እዚኣ ካብ ኩሉ ክፉእ ሓልዩ ብሰላም ብድሓን ብጥዕና ክንነብር ዝረዳእና ንሱ እዩ እሞ ኩሉ ክብሪ ተጠቕሊሉ ንዕኡ ይኹን። እዚ መዓልቲ እዚ ሂብና ዘሎ ድማ፣ እዚ ሰዓት እዚ ሂብና ዘሎ፣ ብፍላይ መስመር ትከታተሉ ኣብ ኣጸዱ እውን ዘለኹም፣ ቃሉ ክንሰምዓሉ ከምዚ ገይሩ ኣኪቡና ኣሎ እግዚኣብሔር። ስለዚ ነዚ መዓልቲ እዚ ዝኸውን፣ ነዚ ሰዓት እዚ ዝኸውን እግዚኣብሔር ቃል ኣለዎ። ነፍሲ ወከፍና ኸዓ እግዚኣብሔር ክምህረና ክዛረበና እዩ። እሙን እዩ እግዚኣብሔር። ኩላህና ክንጽሊ ኢና። ሓጺር ጸሎት ምስ ጸለና ናብቲ ትምህርትና ክንከይድ ኢና። ካብቲ ዝሓለፈ ዘቆምናዮ ክፍሊ ጀሚርና ሕጂ ምዕራፍ 18 ግብሪ ሃዋርያት ኢና በጺሕና። ንዑ ኢና ንሪኦ ዘለና። እቲ ምዕራፍ ጥቕሲ ብጥቕሲ ቀስ ኢልና ኢና እናተርጎምናዮ ንኸይድ ዘለና፣ እናረኣናዮ ማለት እዩ። ስለዚ እቲ ናይ ጉዕዞ ናይ ሃዋርያ ጳውሎስ ናይ ኣገልግሎት ጉዕዞ ቀዳማይ ጉዕዞ ርኢና፣ ሕጂ ካልኣይ ጉዕዞ ኣብቲ ናይ መወዳእታ ኢና በጺሕና ዘለና። ሕጂ ካብ ንእሽተይ እስያ ወፂኡ ኣብ ኤሮጳ ዘገልገሎ ኣገልግሎት መጀመርያ ኣብ ፊልጲ ብዓብዪ ትብዓት እናገልገለ፣ ሰባት ካብ ጥፍኣት ተመሊሶም ነቲ ኣምላኽ ዘዳለወሎም መገዲ ምድሓን ረኺቦም ብኡ ኣሚኖም ምእንቲ ክድሕኑ እቲ ተዋህቦ ሕድሪ ብኣምላኽ ምንጋር ወንጌል፣ ሕድሪ ወንጌል ክገብር እናተጓዓዘ ከሎ ዘጋጠሞ ኩነታት ዘረኣዮ ትብዓት፣ ነቲ ሓቂ ከየመሳመሰ ዓበይትን ሓያላትን ዝበሃሉ ሃይማኖተኛታት ዝበሃሉ ኩሎም ኣብ ቅድሚኦም ብጸጋ ኣምላኽ ተቢዑ ነቲ ወንጌል ኣምላኽ ከም ዝሰበኾ ኢና ንርኢ ዘለና። እዚ ድማ ንኹላትና ኣብ ዘመን እዚ ዘለና እውን ዝምልከተና ምዃኑ ብፍላይ እቲ ወንጌል በሪሁልና የሱስ ክርስቶስ መድሓኒናን ጎይታ ህይወትናን ጌርና ተቐቢልና ንሱ ኸዓ ንኣገልግሎት ጸዊዑ ዘሰለፈና ሰባት ካብዛ ምድሪ እዚኣ ጎይታ ክሳዕ ዝወስደና እቲ ሕድርና ክንገብር ቃሉ ክንምህር፣ እቲ ቃል ኣምላኽ ኣብ ህዝቢ ክበጽሕ፣ እቲ ሓሳብ ኣምላኽ ኣብ ህዝቢ ክበጽሕ ለይትን መዓልትን ክንተግህ ከምቲ እቶም ኣቦታት ሃዋርያት ነቢያት ኩሎም ቅዱሳን ዘረኣይዎን ዝገበርዎን ጌርና ነቲ ሓቂ ኣምላኽ ኣብ ኩሉ ኸነብጽሖ መርኣይ ክኾነና እተዋህበና ምዃኑ እናረኣና ኢና ንኸይድ ዘለና። ንሳቶም ዝገበርዎ ክንገብር፣ ንሳቶም ተዛረብዎ ክንዛረብ፣ ንሳቶም ዘረኣይዎ ካራክተር ከነርኢ፣ እዚ ሓላፍነት ኣሎና ማለት እዩ። ስለዚ ከምኡ ኢልና ተር ኢልና እናንበብና እናረኣናዮ ክንመጽእ ጸኒሕና። ሕጂ ኣብ ምዕራፍ 8 ኣብ ጥቕሲ 9 ኣቢልና ኢና በጺሕና ዘለና። ሓጺር ጸሎት ክንጽሊ ኢና፣ እግዚኣብሔር ቃሉ ክኸፍተልና። እግዚኣብሔር ኣምላኽና እዚና ነኽብረካን ነመስግነካን ኣሎና። በዚ ምሸት እዚ ጎይታ ምሳና ከተምሲ፣ ንቓልካ እግዚኣብሔር ኣምላኽ ንስኻ ክትተግሃሉ፣ ደገ ቓልካ ክትከፍተልና፣ ድፉን ከይከውን እቲ ቓል እሞ ምርኣይ ስኢንናዮ ከይሓልፈና፣ ቃልካ ክትከፍተልና፣ ቃልካ ከተብርሃልና፣ ቃልካ ክግለጸልና፣ ብቓልካ ጌርና ሓሳብካ ክንፈልጦ፣ ብቓልካ ጌርና ፍቓድካ ክንፈልጦ እግዚኣብሔር ኣምላኽ ክትረድኣና በዚ ምሸት እዚ ንጽሊ ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ተባሂሉ ከም ዘሎ፣ እግዚኣብሔር ኣምላኽና ካባኻ ክንመሃር፣ መምህርና ኮይንካ ሎሚ ክትርከብ ብመንፈስ ቅዱስ ኣብ ማእከልና ተረኺብካ፣ ኣባይ ሓዲርካ እግዚኣብሔር ብመንፈስካ ክትዛረብ፣ እቲ ኣብ ቃልካ ዘሎ ምስጢር ክትገልጾ ብስም ኢየሱስ ክርስቶስ ንጽሊ። ፍቓድካ ንህዝብኻ ክትገልጸሉ እግዚኣብሔር፣ ሓሳብካ ንህዝብኻ ክትገልጸሉ ብስም ኢየሱስ እጽሊ ኣለኹ። ጎይታናን ኣምላኽናን፣ እዛ ምሸት እዚኣ ብርኽቲ ምሸት ግበረልና። ምሳና ስለ ዘለኻ ተመስገን። ኩሉ ክብሪ ንስምካ ብሽም የሱስ። ኣሜን። ክብሪ ንእግዚኣብሔር ይኹን። እቲ ምዕራፍ ከነንብቦ ኢና። እቲ ምዕራፍ 18 ካብ ጥቕሲ 9 ስጋዕ 15 ዘሎ ከነንብቦ ኢና እሞ ድሕሪኡ ቀስ ኢልና ኣብቲ ዝሓለፈ ዝጀመርናዮ ክንቅጽሎ ኢና። ጎይታ ኸኣ ለይቲ ብራእይ ንጳውሎስ ተራእዮ እሞ፣ "ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ፣ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ፣ ክፉእ ክገብረካ ዝቐርበካ የልቦን፣ ኣይትፍራህ" በሎ። ኣብኣ ቃል ኣምላኽ እናመሃረ ዓመትን 6 ወርሕን ኣብ ማእከሎም ተቐመጠ። ጋልዮስ ኣብ ኣካያ ምስሌንነት ተሸይሙ ከሎ፣ ኣይሁድ ሓቢሮም ኣብ ጳውሎስ ተንስኡ እሞ፣ "ብዘይ ሕጊ ንኣምላኽ ከምልኽዎ ንሰብ ይሓባብል ኣሎ" እናበሉ ናብ መጋባእያ ኣምጽእዎ። ጳውሎስ ኣፉ ክኸፍት ምስ ደለየ ግና፣ ጋልዮስ ንኣይሁድ፣ "ኣቱም ኣይሁድ፣ ገለ ዓመጽ ወይስ ገለ ክፉእ ግብሪ እንተዝኸውንሲ፣ ሃዲኤ ምሰማዕኩኹም ምተገብአ ነይሩ። ክርክር ብዛዕባ ቃልን ስምን ሕግኹምን እንተኾነ ግና፣ ኣነ ኣብዚ ነገርዚ ፈራዲ ክኸውን ኣይፈቱን እየ እሞ፣ ባዕልኻትኩም ፍለጡ" በሎም ይብለና። እዚ ቃል እዚ ኣብ ዝሓለፈ ክንሪኦ ከለና፣ ንጳውሎስ ኣብቲ ክሪቲካል ሞመንት ዝኾነ፣ ኣብቲ ጸቢብ ግዜ ዝኾነ፣ ኣብቲ ሓሳቡ ጳውሎስ ከምዝን ከምትን ክብል ከሎ፣ ክተርፍ ዶ፣ ክዛረብ ዶ፣ ስቕ ክብል ዶ፣ ክኸይድ ዶ፣ ውሳኔ ዘድልዮ ነገር ክኸውን ከሎ፣ ጎይታና የሱስ እቲ ዝለኣኾ ወዲ ኣምላኽ የሱስ ክርስቶስ ኣብታ ዘለዋ እናመጸ መምርሒ ይህቦ ከም ዝነበረ ርኢና። ኣብ ሽዱሽተ ቦታ እናተገልጸ ጎይታ ንሃዋርያ ጳውሎስ መምርሒ ክህቦን ከጸናንዖን ከተባብዖን ከበርትዖን ከሎ ኢና ንርኢ ማለት እዩ። ኣብዚ ኸኣ ልክዕ ከምኡ ኣብታ እዋን እቲኣ ናበየ ከመየ ክኸውን ዝበለላ ሰዓት እያ ትመስል። ወዲ ኣምላኽ የሱስ ክርስቶስ ብለይቲ ብራእይ ንጳውሎስ ተገሊጹ ኣብ ከተማ ቆሮንጦስ መምርሒ ከም ዝሃቦ፣ ከም ዘተባብዖ እዩ ኣብዚ ዝነግረና። ካብዚ ኣብ ከተማ ቆሮንጦስ ጎይታ ብራእይ ለይቲ ንሃዋርያ ጳውሎስ ተገሊጹ ዝበሎ ተበጊስና፣ ሃዋርያ ጳውሎስ ኣብ ምንታይ ኩነታት ከም ዝነበረ ክንግምት ንኽእል ኢና። ማለት፣ ሃዋርያ ጳውሎስ እቶም ኣይሁድ ክፉእ ክገብሩኒ እዮም ኢሉ ይሓስብ ስለ ዝነበረ፣ ይሳቐ ነይሩ እዩ። በዚ ምኽንያት ድማ፣ ከምቲ ኣብ ዝሓለፈ ኣገልግሎቱ ዝገበሮ፣ ኣብ ፊልጲ ምስ ኣሳቐይዎ፣ ፊልጲ ሓዲጉ ናብ ተሰሎንቄ፣ ኣብ ተሰሎንቄ መጺኦም ምስ ኣፈራርህዎ፣ ተሰሎንቄ ሓዲጉ ናብ ቤርያ፣ ኣብ ቤርያ ከሎ ድማ፣ ካብ ተሰሎንቄ እቶም ኣይሁድ ናብ ቤርያ መጺኦም ከሳድድዎ ምስ ሓሰቡ፣ ገዲፉ ንቤርያ ኸኣ ናብ ኣቴንስ እዩ ኸይዱ። ስለዚ ሕጂ እውን ከምኡ ዓይነት እዩ። እቶም ኣይሁዳውያን ኣብ ቆሮንቶስ ዝነበሩ ኣዝዮም ጉርጉራት፣ ጨካናት፣ ንጳውሎስ ንምጥፋእ ዝተንስኡ ስለ ዝነበሩ፣ ስለዚ ሃዋርያ ጳውሎስ በቲ ግዜ እቲ፣ እቲ ኣገልግሎቱ ክሳብ ዝኣኽለኒ፣ ሕጂ ኸዓ ናብ ካልእ ቦታ ክኸይድ ዝብል ከምኡ ዝሓስብ ዘሎ፣ ስቕ ክብል ከይተዛረበ ስቕ ክብል ክውዳእ ኣገልግሎቱ ዝሓስብ ዘሎ እዩ ዝመስል ካብቲ ጎይታ ዝበሎ ቃል ተበጊስና ክንሪኦ ከለና። ሕጂ በዚ ምኽንያት እዚ ኸዓ ከምቲ ብዝሓለፈ ዝገበሮ ብካልኦት ከተማታት ንቆሮንቶስ ሓዲጉ ኣብ ካልኦት ከተማታት ወንጌል ክሰብኽ ክኸይድ ዝመደበ እዩ ዝመስል። ጎይታ ግና ብራእይ ለይቲ በታ ምሸት ተገሊጹ ኣገልግሎቱ ኣብ ከተማ ቆሮንቶስ ከም ዘይወደአ፣ ኣብ ቆሮንቶስ ብዙሕ ዝዕየ ዕዮ ከም ዘለዎ ይገሊጹሉ። እቲ ሽዑ ዝበሎ ድማ ቅዱስ ሉቃስ ከዘንትወልና ከሎ ከምዚ ኢሉ ጽሒፉልና ኣሎ። እቲ ጎይታ ዝበሎ፣ "ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ ክፉእ ክገብረካ ዝቐርበካ የልቦን፣ ኣይትፍራህ" ከም ዝበሎ ነጊሩና ኣሎ። ኣብዚ ጥቕሲ እዚ ቅርብ ኢልና ክንሪኦ ከለና ጎይታናን መድሓኒናን የሱስ ክርስቶስ ንሃዋርያ ጳውሎስ ብራእይ ለይቲ ተገሊጹ ኣርባዕተ ነገራት እዩ ኢልዎ። እተን ዝበሎ ኣርባዕተ ነገራት በብሓደ ክንርእየን እያ። ቀዳማይ፣ "ኣብዛ ከተማ እዚኣ ብዙሕ ህዝቢ ኣሎኒ" ዝብል እዩ። ኣዝዩ ዓብዪ ቃል እዩ። ብዙሕ ሕቶ እውን ዝፈጥር ቃል ከም ዝኾነ፣ ኣከራኻሪ ቃል እውን ከም ዝኾነ ክንግምት ንኽእል ኢና። "ብዙሕ ህዝቢ ኣለኒ" ኢልዎ። ካልኣይ፣ "ተዛረብ ደኣ ስቕ ኣይትበል" ኢልዎ። ሳልሳይ ከኣ፣ "ኣነ ምሳኻ እየ።" ራብዓይ ከኣ፣ "ክፉእ ክገብረካ ዝቐርበካ የልቦን እሞ ኣይትፍራህ" ከም ዝበሎ ኢና ንርኢ። ኣብዞም ኣርባዕተ ሓረጋት እዚኣቶም ድማ ንሃዋርያ ጳውሎስ እዞም ቃላት እዚኣቶም ነቲ እተዋህቦ ሕድሪ ኣገልግሎት ወንጌል ኣብ ቆሮንቶስ ከይፈርሐ ክፍጽሞ ሓይልን ጽንዓትን ዝኾንዎ ቃላት ተስፋ እዮም ነይሮም። ነዞም ቃላት ተስፋ እዚኣቶም ድማ ሓደ ብሓደ ዝርዚርና ክንሪኦም ኢና። ቀዳማይ፣ "ተዛረብ ደኣ ስቕ ኣይትበል" ዝብል ሓረግ ክንሪኦ ኢና። እዚ ሓረግ እዚ ነቲ ሓላፍነት ሃዋርያ ጳውሎስ ዘመልክት ሓረግ እዩ። ሰሚዖም ዝድሕኑ ሰባት ምድላው ናይ እግዚኣብሔር እምበር ናይ ሰብ ኣይኮነን። ብመንጽሩ ኸዓ ነቲ ወንጌል መንግስቲ ኣምላኽ ምስባኽን ምእዋጅን ድማ ግደ ሃዋርያ ጳውሎስ ከም ዝኾነ እዩ እዚ ሓረግ እዚ ዘብርሃልና። ኣብቲ መጀመርያ ኣብ ጥቕሲ 5 ናይዚ ምዕራፍ እዚ ክነግረና ከሎ ሃዋርያ ጳውሎስ ብዕዮ እቲ ቃል ጸኒዑ ነበረ ኢሉና ኣሎ። ማለት ሃዋርያ ጳውሎስ ከይሰልከየ፣ ከይተሓለለ፣ ከየመሳመሰ፣ ብዘይ ምቁራጽ ነቲ ወንጌል ጎይታናን መድሓኒናን የሱስ ክርስቶስ ኣብ ከተማ ቆሮንጦስ ከም ዝሰበኾ ነጊሩና ጸኒሑ ኣሎ። ሕጂ ድማ ከምቲ ክገብሮ ዝጸንሐ ክቕጽል እምበር ደው ከየብል፣ ብምኽንያት እቲ ኣብቲ ከባቢኡ ተላዒሉ ዝለዓል ዝነበረ ማዕበል ስደት በቶም ኣይሁዳውያን ብኡ ከይሕለል፣ ብኡ ተፈቲኑ ስቕ ከይብል ክቕጽል፣ እቲ ዕዩ ብዕዮ እቲ ቃል ጎይታ ክጸንዕ መሊሱ ኣፉ ከይዓጹ ክዛረብ ክነግር ነቲ ቃል ጎይታ እዩ ሕጂ ብዘይ ምቁራጽ ክነግር እዩ ጎይታናን መድሓኒናን የሱስ ክርስቶስ ኣብ ከተማ ቆሮንጦስ ተረኺቡ ተገሊጹ፣ "ተዛረብ ደኣ ስቕ ኣይትበል" ዝበሎ። ሃዋርያ ጳውሎስ በቲ ካብቶም ኣይሁድ ዝገጥሞ ዝነበረ መጠን ዘይብሉ ፈተና ፈሪሑ ስቕ ከይብል እዩ ጎይታ ባዕሉ ብራእይ ለይቲ ተገሊጹ፣ "ተዛረብ ደኣ እምበር ስቕ ኣይትበል" ዝበሎ። ምእንቲ ፈሪሑ ስቕ ከይብል ድማ ክተብዕ ዝሕግዞ ጎይታ በታ ለይቲ እቲኣ ሰለስተ ዓበይቲ ተስፋታት ሃቦ። "ስቕ ኣይትበል" ኢሉ ስቕ ኣይበለን። "ስቕ ኣይትበል" ምስ በሎ ብድሕሪኡ ዝሃቦ ዘገርም ዘገርም ዝኾነ ሓፍ ዘብሎን ሃዋርያ ጳውሎስ ዘተባብዖ፣ ልቡ ዘጽንዕ ዓይነት፣ ፈሪሁ ንድሕሪት ከይምለስ ዝገብሮ ዓይነት ተስፋ፣ ቃላት ተስፋ እዩ ሂብዎ። እቲ ቀዳማይ ዝበሎ እቲ ዝረኣናዮ፣ ጠቐስናዮ፣ ዓንተወይ ኣነ ምሳኻ እየ ዝብል ተስፋ እዩ ነይሩ። እዚ ኣነ ምሳኻ እየ ዝብል ተስፋ ዝገርም ተስፋ እዩ። እዚ ተስፋ እዚ ንሃዋርያ ጳውሎስ ንልቡ ሓፍ ዘብልን ዘበርትዕን ተስፋ እዩ ነይሩ። ጎይታ ምስኡ ኣብ ጎኑ እንተኾይኑ ድማ ኣብ ኩሉ ኣገልግሎቱ ሃዋርያ ጳውሎስ ዝደለዮ ክገብር ዝዓግቶ ሓይሊ ዘይብሉ ከም ዝኾነ እዩ ዝፈልጥ ዘሎ ማለት። ስለዚ እግዚኣብሔር ምሳኻ ኣለኹ ክብለካ ከሎ ንሱ ምሳኻ ምህላው ሲ ኣዝዩ እቲ ክትገብሮ ዝግባኣካ ክትገብር፣ እቲ ኣምላኽ ዝሃበካ ነገር ኩሉ ክትገብር፣ እቲ ኣምላኽ ዝሃበካ ዘበለ ኩሉ ክትዛረብ ሲ ዘፍርሃካ ዘይብልካ፣ ገለ እኳ ተላዒሉ ገለ ክገብረካ ከም ዘይክእል፣ ንሱ ምሳይ ኣሎ፣ ኣምላኽ ምሳይ ኣሎ፣ እቲ ኩሉ ከኣሊ ምሳይ ኣሎ፣ እቲ ሓይሉ ዘይውዳእ ኣምላኽ ምሳይ ኣሎ ዝብል ኣብቲ ልብኻ ሙሉእ ምርዳእ። እዚ ቃል እዚ ብልብኻ እንድሕር ደኣ መጺኡ እሞ ኣብቲ ልብኻ ስጋ ዘለዎ ሓቂ ዘለዎ እንተ ደኣ ኮይኑ ዝኽልክለካ ዘይብልካ ኢኻ ትኸውን። ዓቢ ነገር እዩ። ብዙሕ ግዜ እግዚኣብሔር ነቶም ባሮቱ ምሳኻ ኣለኹ ኢልዎም ኣሎ። ኣብ ፍርሃቶም ምሳኻ ኣለኹ፣ ኣብቲ ዘይሕለፍ ኩነታት እግዚኣብሔር ምሳኻ ኣለኹ፣ ብሩባ ሩባ ድነ ሞት እንተኸድካ እኳ ምሳኻ ኣለኹ፣ ብውሕጅ እንተሓለፍካ ምሳኻ ኣለኹ፣ ብሓዊ እንተሓለፍካ ምሳኻ ኣለኹ፣ ብማዕበል እንተሓለፍካ ምሳኻ ኣለኹ። ኣብ ማእከል መፋልስን ኣብ ማእከል ኣናብስን እንተኣተኻ ገለ ምእንቲ ከይጎድኡኻስ ኣነ ምሳኻ ኣለኹ እናበለ ንብዙሓት፣ ንሙሴ ከምኡ ኢልዎ፣ ንኢሳያስ ከምኡ ኢልዎ፣ ንኤርምያስ ከምኡ ኢልዎ፣ ንኹሎም እቶም ቅዱሳን ኣብዛ ምድሪ እዚኣ ክነብሩ ከለዉ ስጋ ለበስ ስለ ዝኾኑ ዘፍርሆም ዘጃጅዎም ካብኦም ዝዓቢ ነገር ብዙሕ ስለ ዝመጾም እግዚኣብሔር ካብቲ ኩሉ ዝበጽሖም ዘበለ ዝዓብን ዝሕይልን ምዃኑ ስለ ዝፈልጡ እግዚኣብሔር መጺኡ ልቦም ከትብዕ ክነግሮም ከሎ ምሳኻ ኣለኹ፣ ኣጆኻ፣ ምሳኻ ኣለኹ እናበለ የተባብዖም ከም ዝነበረ ቃል እግዚኣብሔር ይነግረና እዩ። ብፍላይ ጎይታናን መድሓኒናን የሱስ ክርስቶስ ንጳውሎስ ነቲ ባርዩ፣ ነቲ ካብ መገዱ ዝኸደሉ ዝነበረ መገዲ መጺኡ ዓጊቱ ህይወቱ ለዊጡ፣ እቲ ኩሉ ዘድሊ ቅብኣት ሂቡ፣ እቲ ኩሉ መልእኽቲ ንዑ ሂቡ፣ ኣብ ቅድሚ ነገስታትን ሓያላትን ክትቆመለይ ኢኻ፣ ንህዛብ ወንጌል ክትነግር ኢኻ ኢሉ መልእኽተኛ ገይሩ ዝለኣኾ ወዲ ኣምላኽ የሱስ ክርስቶስ በይኑ ክኸይድ ኣገልግሎቱ ከምቲ ዝኾነ ኮይኑ ክገብር ኢሉ ኣይሓደጎን። ንርኢ ኢና ኣብ ግብረ ሃዋርያት ከነንብብ ከለና፣ ኣብ ካልእ ቦታታት እውን ከነንብብ ከለና፣ ጎይታናን መድሓኒናን የሱስ ክርስቶስ እቲ ዝጸውዖ ንሃዋርያ ጳውሎስ ኣገልግሎቱ ጀሚሩ ክሳዕ ዝውድእ ኣብ ጎኑ ምስኡ ኮይኑ፣ ኣብ ጎኑ እናኾነ እናተረኣዮ ኣለኹ ምሳኻ፣ ቀጽል፣ ንገር፣ ኣገልግል እናበለ ይድግፎ ከም ዝነበረ ኣብ ቃል ኣምላኽ ተጻሒፉልና ኣሎ። ጎይታናን መድሓኒናን የሱስ ክርስቶስ ኣብ ኩሉ ኣገልግሎት ሃዋርያ ጳውሎስ ካብ መጀመርያ ክሳዕ ፍጻሜ ኣብ ጎኑ ቆይሙ ከም ዝነበረ ኢና ንርኢ። ኣብ ኩሉ ዝገጥሞ ዝነበረ ብድሆታትን ፈተናታትን ካብ ጥቕኡ ጎይታ ኣይረሓቐን። ብዙሓት ኣብ ጎኑ ዝነበሩ መተዓይቱ ተስፋ ዝገበረሎም ሰባት ዝገበረሎም ሰባት ብግዜን ኩነታትን ተስፋ ቆሪጾም ንሃዋርያ ጳውሎስ ጠሊሞሞን ክሒዶሞን ንርኢ ኢና። ጎይታና የሱስ ግና ንሓንቲ ካልኢት እውን እንተኾነት ኣይሓደጎን። ኩሉ ግዜ ምስ ሃዋርያ ጳውሎስ ነበረ። ነቲ ኣብ ኩሉ ግዜ ምሳኻ ክኸውን እየ ዝበሎ ቃል ተስፍኡ ጎይታ ኣኽበሮ እምበር ኣይጠለሞን። ነዚ ሓቂ እዚ ድማ ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፎ መልእኽቱ ከምዚ ክብል ገሊጽዎ ኣሎ። ኣብ 2 ጢሞቴዎስ 4ይ ምዕራፍ ካብ 16 ክሳብ 18 ክንርኢ ከለና፣ እቲ ኩሉ ኩነታት ክኸውን ከሎ፣ ዝኣመኖም ጠሊሞሞ ክኸዱ ከለዉ፣ ገሊኦም ምስኡ ዝነበሩ ገዲፎሞ ጥራይ ይኸዱ፣ ገሊኦም ግን ኣንጻሩ ምስኡ ነይሮም፣ ድሓር ግን ግልብጥ ኢሎም ኣንጻር እቲ ወንጌል ከይዶም ንጳውሎስ ዘጽበብሉ፣ ንጳውሎስ ብዙሕ ፈተና ዝኾንዎ ሰባት፣ ኣብታ ጸበብኡ ኸኣ ራሕሪሖሞ ዝኸዱ፣ ከምቲ ንጎይታ ኣብታ ግዜ ፈተና ኩሎም ደቂ መዛሙርቱ ራሕሪሖሞ ዝኸዱ፣ ንሃዋርያ ጳውሎስ እውን ከምኡ ዝመሰለ ዕጫ በጺሕዎ እዩ። ብዙሕ ግዜ ምሳኻ ኣለና፣ ኣጆኻ፣ ኣይንሓድገካን ኢና፣ ኣብ ጎንኻ ኣለና ዝብሉኻ ሰባት ብዙሓት እዮም። ብኢድካ ክንሕዘካ ኢና፣ ጥራይ በርትዕ፣ ንስኻ ጥራይ ኪድ ዝብሉኻ ሰባት ትሰምዕ ኢኻ። ሰባት ግና ሰባት ምዃኖም ኣይተርፍን እዩ። ሻምብቆ እዮም። ተሰበርቲ እዮም፣ ተለወጥቲ እዮም፣ ድኹማት እዮም ሰባት። ኣብ ዝኾነ ግዜ እቲ ኩሉ ዝበሉኻ ተስፋ ኣሚንካዮ ዝነበርካ ፈጺሙ ዝጠፍኣሉ፣ ዝቕህመሉ ግዜ፣ ሓሊፎም እኳ ደኣ ኣንጻርካ ዝለዓልሉ ግዜ ኣሎ። ሰባት ክትኣምኖም ኣይትኽእልን ኢኻ። ዋላ እቶም ኢንተግሪቲ ኣለዎም ዝበሃሉ ሰባት እውን ኣብ ሓደ ቦታ ክጠልሙኻ ከም ዝኽእሉ፣ ደቂ ሰባት ስለ ዝኾኑ ኩሉ ግዜ ኣብ ታሪኽ ተራእዩ ፍሉጥ እዩ ማለት እዩ። ጎይታ ግና ከምኡ ኣይኮነን። የሱስ ክርስቶስ ግና ከምኡ ኣይኮነን። ኣብዚ ሕጂ ሃዋርያ ጳውሎስ ዝነግረና፣ ኣብዚ ንጢሞቴዎስ ዝጸሓፎ፣ ንጢሞቴዎስ ነቲ ናይ እምነት ወዱ መገላግልቱ እንታይ ከም ዘጋጠሞ ክጽሕፈሉ ከሎ፣ ኣብዚ 4ይ ምዕራፍ 2ይ ጢሞቴዎስ ጥቕሲ 16 ከምዚ ኢልዎ፣ ኣብቲ ቀዳማይ ምጉተይ ኣየሓዘሎም፣ ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ ኣናገፈኒ። እግዚኣብሔር ካብ እኩይ ዘበለ ከናግፈኒ፣ ናብታ ሰማያዊት መንግስቱ ክኣቱ እውን ከድሕነኒ እዩ። ንኡ ካብ ዘላለም ንዘላለም ክብሪ ይኹኖ፣ ኣሜን ኢሉ ይዛረብ። ንሱ ቆመለይ፣ ክቆምለይ ዝበልክዎም ሰባት ኩሎም ጠሊሞምኒ፣ እግዚኣብሔር ኣይሓዘሎም እምበር ኩሎም ከድዑኒ፣ ኩሎም ሓደጉኒ። ጎይታ ግን ቆመለይ። ምቋም ጥራይ ዘይኮነ ኣበርትዓኒ፣ ካብ ኣፍ ኣናብስ ኣድሓነኒ፣ ካብ እኩይ ግብሪ እውን ከድሕነኒ እዩ፣ ንዘላለም ከኣ ኣብ ሰማይ ክቕበለኒ እዩ ኢሉ ይዛረብ። ኣብ ካልእ ስፍራ ድማ ኣብታ ንጳውሎስ ዝጸበበቶ ሰዓት ጎይታ የሱስ ምስኡ ከም ዝነበረ ከረጋግጸሉ ኣብ ቅድሚኡ ደው ከም ዝበለ ይነግረና። ደው ኢሉ ብቅድሚኡ ኩሉ ግዜ ይርከበሉ ኣለኹ፣ ምሳኻ ክኸውን እየ ዝበሎ ኣብ ኩሉ ኣገልግሎቱ፣ ብፍላይ ኣብ ክሮስሮድ፣ ኣብቲ መስቀላዊ ዝኾነ ዘማትእ ኩነታት፣ እንታይ እየ ክገብር፣ በየን እየ ዝኸይድ፣ እንታይ እየ ዝኾኖ ኣብ ዝብለላ ሰዓት፣ እቲ ዝለኣኾ ጎይታ ኣብኣ ተረኺቡ የጸናንዖ ከም ዝነበረ ይነግረና። ኣብዚ ኸኣ ኣብ የሩሳሌም ምስ መጸ ማለት እዩ፣ ኣብ የሩሳሌም ክቐትልዎ እቶም ኣይሁድ ተማኺሮም፣ ኣብቲ ናይ መወዳእታ ግዜ ማለት እዩ፣ ተማኺሮም ክቐትልዎም ምስ ሓሰቡ፣ ድሮ እቲ ዝሓሰብዎን ዝመኸርዎን ለይቲ ጎይታ ተረኺቡ ንጳውሎስ ማለት እዩ። ከነንብቦ ከለና 23 ጥቕሲ 11 ግብሪ ሃዋርያት፣ ጎይታ ኸኣ በታ ድሕሪኣ ዘላ ለይቲ፣ ጳውሎስ፣ ከምቲ ኣብ የሩሳሌም ብዛዕባይ ዝመስከርካዮ፣ ከምኡ እውን ኣብ ሮም ክትምስክረለይ ይግብኣካ እሞ ኣጆኻ፣ ኣጆኻ ኢሉ ኣብ ቅድሚኡ ደው በለ። ምስኡ ከም ዘሎ ይሪኦ። በዚ ስጋዊ ዓይኑ ዝረአ ኮይኑስ ኣብ ቅድሚኡ ደው ይብል ነይሩ ጎይታ። ከትብዖ፣ ምስኡ ከም ዝኾነ ከረጋግጸሉ፣ ወዲ ኣምላኽ የሱስ ክርስቶስ ኣብ ኣገልግሎት ሃዋርያ ጳውሎስ ይርከብ ነይሩ። ኣብዚ ክነግሮ ከሎ፣ ኣብ የሩሳሌም ክቐትሉኻ እንድዮም፣ ኣይትመውትን ኢኻ፣ ኣለኹ። ኣብ የሩሳሌም እቶም ኣይሁድ ዝመኽርዎ ዘለዉ ምኽሪ ኣይክኸውንን እዩ። እቶም ኣይሁድ ዝሓስብዎ ዘለዉ ሓሳብ ኣይክኸውንን እዩ። ኣይክትጠፍእን ኢኻ። ኣይክልክልዎን እዮም ነቲ መልእኽተይ። ነቲ ኣነ ዝሃብኩኻ ሕድሪ ክትፍጽሞ ኢኻ። ባዕልኻ፣ ብኣኻ እውን ኣይኮነን። ኣለኹ፣ ኣጆኻ፣ ምሳኻ እየ። ከም ኣብ የሩሳሌም ከም ዝመስከርካለይ ኣብ ሮም ከዓ ክትምስክረለይ ኢኻ። ገና ከም ዘይወድአ ኣገልግሎቱ ኣብ ቅድሚኡ ደው ኢሉ ከም ዝመስከረሉ ንርኢ። ኣብ ግብረ ሃዋርያት 27 እውን ደጊሙ ኣብቲ መርከብ እናኸዱ ከለዉ ንሮም እናኸዱ ከዓ ሮም ዝበጽሕ እውን ኣይመስልን ነይሩ። ኣብ ማእከል ተቖጺዩ ዝተርፍ በቲ ዘጋጠሞም ማዕበል ናይ ሜዲተራንያን ሲ ተላዒሉ እቲ ማዕበል ነታ መርከብ ክሰብራ ምስ ጀመረ ሰለስተ መዓልትን ሰለስተ ለይትን ኣብቲ ባሕሪ ብማዕበል እናተገፍዑ ናብዝን ናብዝን እናገላበጦም ከሎ ኣብታ እዋን እቲኣ እውን ተስፋ ኣብ ዘቑርጽ ሰዓት ናይ ኣገልግሎት መወዳእታ ኣብ ዝመስለሉ ሰዓት ጎይታና የሱስ ክርስቶስ ኣብኣ እውን መጺኡ። በታ ለይቲ እቲኣ መጺኡ ከም ተዛረብዎ መልኣኹ ልኢኹ ከም ዘጸናንዖ ክዛረብ ከሎ በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ ጳውሎስ ኣብ ቅድሚ ቄሳር ድማ ደው ክትብል ኢኻ። እዚ ማዕበል እዚ ኣይቀትለካን እዩ። ኣብዚ ማዕበል እዚ ኣይክተርፍን ኢኻ። ኣብ ባሕሪ ሜዲተራንያን ኣይትጥሕልን ኢኻ። ኣብኡ ኣይክተርፍን ኢኻ። ምሳኻ ኣለኹ። ኣብ ቅድሚ ቄሳር ኣብ ሮማ ደው ኢልካ ምስክረይ ክትከውን ኢኻ። እንሆ ነቶም ምሳኻ ዝሳገሩ ኩላቶም ኣምላኽ ሂቡካ ኣሎ ኢልዎ ሓለፋ። ኣብኡ እታ መርከብ ዝነበሩ ክንጠፍእ ኢና ክንመውት ኢና ኢሎም ዘእውዩ ዝነበሩ ሮማውያን ሰባት እዚኣቶም ንዓኻ ሂበካ እየ፣ ወንጌል ክትነግሮም ኢኻ፣ ናተይ ክኾኑ እዮም፣ ገንዘበይ ክኾኑ እዮም፣ ክድሕኑ እዮም። ንዓኻ ጥራይ ኣይኮንኩን ካብዚ ማዕበል ዝኸድሕነካ፣ ንዓኣቶም እውን ከድሕኖም እየ። ንዓኣቶም ከዓ ወንጌል ሰሚዖም ከም ዝነግሩ ከም ዝኣምኑ ክገብሮም እየ። ኣጆኻ ኣብ ቅድሚ ቄሳር ከዓ ደው ክትብል ኢኻ ኢሉ ምስኡ ምዃኑ ዲግ ብዝበለ ኣብ ልቡ ካልእ ጥርጥር ክሳዕ ዘይኣትዎ ርግጽ ብዝኾነ ነገር ምስኡ ከም ዘሎ ክሳዕ ዝርድኦን ዝፍለጦን ጎይታ የሱስ ምስ ጳውሎስ ነበረ። ስለዚ እግዚኣብሔር ምስቶም ዝልእኮም ኣገልገልቱ ምስቶም ሕድሪ ተቐቢሎም ናይ ወንጌል ሕድሪ ተቐቢሎም ነቲ ወንጌል ኣብ ህዝቢ ከብጽሕዎ ዝኸዱ ኣገልገልቲ እግዚኣብሔር ዝኾኑ ርእሶም ንኡ ዝሃቡ ነቲ ወንጌል ርእሶም ዝሃቡ ንኣምላኽ ከገልግሉ ርእሶም ዝሃቡ ናይ እግዚኣብሔር ነገር ክገብሩ እግዚኣብሔር ሕራይ ኢሎም ንእግዚኣብሔር ሕራይ ኢሎም ዝተላእኩ ልኡኻቱ ጎይታ የሱስ ኩሉ ግዜ ምስኦም ክኸውን እዩ። እግዚኣብሔር ኩሉ ግዜ ምስኦም ክኸውን እዩ። ናይ መወዳእታ ትብዓት ናይ ኣገልገልትኻ ኣምላኽ ምሳይ እዩ ዝብል እዩ። ናይ ኣመንቲ ትብዓት ኣምላኽ ምስኦም ምዃኑ እዩ። ካብ ካልኦት ኩሎም እንፍለየሉ ንስኻ ምሳና ምዃንካ ደይኮነን ኢሉ ሙሴ። ንስኻ ምሳና ዘይትኸውን እንድሕር ኮይንካሲ ከምቶም ኩሎም ሰባት ከምኦም ኢና። ወላ ሓንቲ ዝከላኸለልና የብልናን። ሓይሊ ካብቲ ናታቶም ዝዓቢ ሓይሊ የብልናን። ማዕበላት ደው ዘብል ሓይሊ የብልናን። ጸልማት ዘርሕቕ ሓይሊ የብልናን። ህቦብላን ሸምቦባን ጸጥ ዘብል ሓይሊ የብልናን። ንዝትንስኡና መፋልስ ዝጓዝሙ ኣንበሳ ሰይጣን ዘዕጠቖም ሓያላት ኣብ ቅድሚኦም ደው ክንብል ብዘይ በኣኻስ ሓይሊ የብልናን። ስለዚ ኣምላኽ ምስ ባሮቱ ምዃኑ ሓይሎም ንሱ እዩ፣ ጽንዓቶም ንሱ እዩ፣ ትብዓቶም ንሱ እዩ፣ ደገፎም ንሱ እዩ። ኣብኡ ኮይኖም ከዓ የገልግሉ። ክምህ ዘይብሉ ኮይኖም የገልግሉ። ንድሕሪት ዘይምለሱ ኮይኖም የገልግሉ። ኣፎም ዘይልውጡ፣ ቃሎም ዘይልውጡ፣ ነቲ ዝበልዎ ደጊሞም ዝብልዎ ሰባት ኮይኖም ደው ይብሉ። ከመይሲ ኣምላኽ ምሳይ እዩ ስለ ዝብሉ። እዚ ተስፋ እዚ ኣምላኽ ምሳኻ ምህላው፣ ኣምላኽ ምስቶም ኣገልገልቱ ምህላው፣ ኣምላኽ ምስቶም ናቱ ምህላው ንጳውሎስ ጥራይ ዝተዋህበ ተስፋ ኣይኮነን። ንኹሎም ኣመንትን ኣገልገልትን ዝኾነ ኣብ ኩሉ ዘመናት ንዘለዉ ኣገልገልቲ ዝተዋህበ፣ ንኹሉ ኣብ ኩሉ ዘመናት ዘለዉ ንኣምላኽ ዝኣምኑ ዝተዋህበ ተስፋ እዩ። እቲ ዘመን ዘይልውጦ፣ ትማልን ሎምን ንዘላለም ንሱ ዝኾነ ጎይታ ኣብ ጎንቶም ጸዊዑ ዘድሓኖምን ብጸግኡ ዓጢቑ ንኣገልግሎት ወንጌል ዝለኣኾምን ኣገልገልቱ ይቐውም እዩ። ቃል ኣምላኽ ክነግረና ከሎ ኣብ ወንጌል ማቴዎስ ምዕራፍ 28 ጎይታና የሱስ ክርስቶስ ቅድሚ እታ ዝዓረገላ መዓልቲ ነቶም ደቂ መዛሙርቱ ኣብቲ ከረን ደብረ ዘይቲ ኪዱ ወንጌል ስበኹ ኢሉ ክልእኮም ከሎ፣ እቲ ምስቲ ወንጌል ስበኹ ዝሃቦም ተስፋ ኣነ ምሳኹም ክኸውን እየ ዝብል እዩ። ተንቢብናዮ እቲ ጥቕሲ። ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸዓ እናመሃርኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ መስኪሩ ኣሎ። ኩሉ ግዜ ምስቶም ናቱ እዩ። በይነየ የለን ኣምላኽ ክንብል ከለና ኩሉ ግዜ ይፈለጠና ኣይፈለጠና ናቱ ክሳዕ ዝኾንና እግዚኣብሔር ኩሉ ግዜ ምሳና እዩ ዝኸውን። እግዚኣብሔር ምስቶም ናቱ እዩ። እግዚኣብሔር ኩሉ ግዜ ነቶም ብኡ ዝውከሉ ናቱ ዝኾኑ ከድሕኖም ብኩሉ ሸነኽ ክድግፎም ምስኦም እዩ ዝኸውን። ኩሉ ክሓድጎም ኩሉ ክጠልሞም ከሎ ንሱ ግና ኣይሓድጎምን ኣይጥንጥኖምን እዩ። ኣብ ኢሳይያስ ምዕራፍ 41 ካብ ጥቕሲ 8 ጀሚርና ክንሪኦ ከለና ንእስራኤል ነቲ ዝሓርዮ ባሪኡ ንያዕቆብ ነቲ ዝጸውዖ ከምዚ ኢሉ ተስፋ ሂብዎ ብኣፍ ነቢ ኢሳይያስ ገይሩ፣ ግናኸ ኣንታ እስራኤል ባርያይ፣ ኣንታ ያዕቆብ ዝሓሬኹኻ ዘርአ ኣብርሃም ፈታውየይ፣ ኣንታ ካብ ወሰናት ምድሪ ዘምጻእኩኻ፣ ካብቲ ኣዝዩ ርሑቕ ጸዊዐ ባርያይኻ ሓሬኹኻ፣ ኣይነዓቕኩኻን ድማ ዝበልኩኻ፣ ምሳኻ እየ እሞ ኣይትፍራህ። ኣነ ኣምላኽካ እየ እሞ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እንሆ እቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም። መጻርርትኻ ድማ ከም ዘይነበሩ ክኾኑን ክጠፍኡን እዮም። ኣነ ንየማነይቲ ኢድካ ክብሪ ንኣምላኽ ይኹን። ይቕሬታ ኣብ መንጎ ባትሪ ወዲያ። እንደገና እቲ ጥቕሲ ከንብቦ እየ፣ ብኢሳያስ ዘሎ፣ ምዕራፍ 41 ካብ 8 ስጋዕ 13 ዘሎ ከንብቦ እየ። ግናኸ ኣንታ እስራኤል ባርያይ፣ ኣንታ ያዕቆብ ዝሓሬኹኻ ዘርአ ኣብርሃም ፈታውየይ፣ ካብ ወሰናት ምድሪ ዘምጻእኩኻ፣ ካብቲ ኣዝዩ ርሑቕ ጸዊዐ ባርያይኻ ሓሬኹኻ፣ ኣይነዓቕኩኻን ድማ ዝበልኩኻ፣ ምሳኻ እየ እሞ ኣይትፍራህ። ኣነ ኣምላኽካ እየ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እንሆ እቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም። መጻርርትኻ ድማ ከም ዘይነበሩ ክኾኑን ክጠፍኡን እዮም። ንየማነይቲ ኢድካ ዝሕዝ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ፣ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣ ኢኻ። እቶም ዝዋግኡኻ ድማ ከንቱ ከም ገለ ዘይነበረ ክኾኑ እዮም ኢሉ ይዛረብ። ደጊሙ እውን ኣብ ካልእ ክፍሊ ንኤርምያስ ነቲ ባርያኡ ኸኣ ምስኡ ከም ዝኸውን ከም ዘይፍለዮ፣ ነቲ ኤርምያስ ኣዝዩ ብመከራ ዝሓለፈ፣ ምስ ፊት ንፊት ምስ መፋልስ ዝገጠመ፣ ሓንሳእ ኣብ ጉድጓድ ተደርበየ፣ ሓንሳእ ኣብ እስር ቤት ተዓጽወ፣ ብጽፍዒት ዝጸፍዕዎ፣ ንነዊሕ ግዜ ግን ከይደኸመ ከይሰልከየ ምእንቲ ምድሓኖም እናጸለየ፣ እቲ ብስራት ዝነገሮም፣ ተመለሱ፣ ተነስሑ፣ ጥፍኣት ይመጽእ ኣሎ፣ ከይትጠፍኡ፣ ንጉስ ካብ ሰሜን ይመጽእ ኣሎ፣ ንኹልኹም ክቐትለኩም እዩ፣ ኣዴታትኩም ክሞታ እየን፣ ቆልዑኹም ክሞቱ እዮም፣ ተመለሱ፣ ተመለሱ ክብሎም ከሎ፣ ንስኻ ሓሳዊ ነቢይ ኢኻ፣ መኺሮምኻ፣ ከምኡ በል ኢሎምኻ እዮም እምበር ኣልዕል ኣቢልካ ኢኻ እናበሉ፣ ሓንሳእ ጉንዱ እዝኑ ጸፍዕዎ፣ ሓንሳእ ኣርዑ ተሰክምዎ፣ ድላዮም ይገብርዎ። ምስናይ እዚ ኩሉ ግና ንሱ ዝፈልጦ ነገር ነይሩ፣ እግዚኣብሔር ምስኡ ከም ዝኾነ። እቲ ዝገብርዎ ዘበለ ኩሉ ዝገበሩ እንተገበሩስ ከጥፍእዎ ከም ዘይክእሉ፣ ካብ ኩሉ ዝዓቢ ኩሉ ሓይሊ ዘለዎ ህያው ኣምላኽ ምስኡ ከም ዝኾነ ስለ ዝፈለጠ ተዛረበ፣ መስከረ፣ ነገረ። ከም ሰብ ድማ ክደክም ክሕለል ይኽእል ስለ ዝኾነ፣ እግዚኣብሔር እናመጸ ኸኣ ምሳኻ እየ ኤርምያስ፣ ተዛረብ ደኣ፣ ምሳኻ እየ ዘለኹ እናበለ ብቓል ተስፋ ገይሩ ልቡ የጽንዕ፣ ሓይሊ ኸኣ ይህቦ ከም ዝነበረ ኣብ ቃል ኣምላኽ ተጻሒፉልና ኣሎ። ኣብ ምዕራፍ 1 ካብ ጥቕሲ 17 ጀሚርና ከነንብቦ ከለና፣ እምበኣርሲ ንስኻ ሕቖኻ ተዓጠቕ ይብሎ እግዚኣብሔር ንኤርምያስ፣ ተንስእ እሞ እቲ ኣነ ዝእዝዘካ ዘለኹ ኩሉ ንገሮም። ኣነ ኣብ ቅድሚኦም ፈራህ ከይገብረካ ኣብ ቅድሚ ገጾም ኣይትፍራህ። እንሆ ኣነ ንኹሉ ምድርን ንነገስታት ይሁዳን ንሹማምንትን ንኻህናትን ንህዝቢ ሃገራትን ከም እተዓርደት ከተማ፣ ከም ዓንዲ ሓጺን፣ ከም ቀጽሪ ኣስራዚ ገይረ ከኣ ገይረ ሎሚ ኣቑመካ እየ። ሓይለይ ሂበካ እየ። ክወግኡኻ እዮም፣ ግናኸ ምእንቲ ኸናግፈካ ኣነ ምሳኻ እየ እሞ ኣይትፍራህ፣ ኣይክስዕሩኻን እዮም ይብል እግዚኣብሔር። ኣነ ምሳኻ እየ። ስለዚ እቲ ኣነ ምሳኻ እየ ዝብል ቃል እግዚኣብሔር፣ ቃል ተስፋ፣ እቲ ተስፋ ኣምላኽ ንኹሎም እቶም ኣብ ኣምላኽ ዝውከሉን ኣገልገልቲ ናቱ ዝኾኑን እተዋህበ ውሕስነት ዝህብ ተስፋ እዩ። ኣነ ምሳኻ እየ። ስለዚ እቶም ናይ ጎይታ የሱስ ዝኾንና ተቢዕና፣ ክምህ ከይበልና፣ ከየመሳመስና፣ ተንሲእና፣ ከይፈራህና፣ ነቲ ዘድሕን ወንጌል ጎይታናን መድሓኒናን የሱስ ክርስቶስ ኣብ ኩሉ ክንነግር እዩ ዝግባእ። ዘፍርህ ዘይብሎም ሰባት ክንከውን እዩ ዝግባእ። ከመይሲ ንሱ ምሳኻ እየ፣ ምሳኹም እየ ኢሉ። ኪዱ ወንጌል ንገሩ፣ ኣነ ኸኣ ኩሉ መዓልቲ ምሳኻትኩም ክኸውን እየ ኣብ ዘመናት ኩሉ። ክብሪ ንእግዚኣብሔር ይኹን። ስለዚ እቲ ቀዳማይ ተስፋ ንጳውሎስ ጎይታናን መድሓኒናን የሱስ ክርስቶስ ኣብ ቆሮንጦስ ተረኺቡ ኣፉ ከፊቱ ክዛረብ ስቕ ከይብል፣ ተዛረብ ደኣ ስቕ ኣይትበል ዝበሎ ቀዳማይ ዝሃቦ ውሕስነት የሱስ ክርስቶስ ምስኡ ከም ዝኸውን እዩ። ክብሪ ንእግዚኣብሔር ይኹን። እቲ ካልኣይ ዝሃቦ ተስፋ ኸኣ ምስኡ ተመሳሳሊ ተለጊቡ ዝኸይድ እዩ። ካልኣይ ተስፋ ክፉእ ክገብረካ ዝቐርበካ የልቦን ዝብል ተስፋ እዩ። ሃዋርያ ጳውሎስ ነቶም ተጻረርቲ ወንጌል ፈሪሁ ስቕ ምእንቲ ኸይብል እዩ እዚ ካልኣይ ተስፋ እዚ እተዋህቦ። እዚ ተስፋ እዚ ድማ ሃዋርያ ጳውሎስ ኣብ ትሕቲ ቁጽጽርን ሓለዋን ጎይታ ከም ዝኾነ ዘፍልጥ ተስፋ እዩ ነይሩ። ሓለዋ ኣምላኽ ኩሉ ግዜ ኣብ ልዕሊ እቶም ናቱ ዝኾኑ ኣገልገልቱ እዩ። እዚ ክፉእ ክገብረካ ዝቐርበካ የልቦን ክብል ከሎ፣ ሓለዋ እግዚኣብሔር ኣብቲ ቀጽሩ፣ ሓለዋ እግዚኣብሔር ኣብ ህይወቱ ንጳውሎስ ከም ዘሎ፣ እቶም ኣብቲ ከባቢኡ ዘለዉ ኣይሁድ ክፉእ ጥራይ እዮም ዝመኽሩ። ክፉእ ጥራይ ይመኽሩሉ ነይሮም። ከመይ ገይሮም ስቕ ኣብልዎ፣ ከመይ ገይሮም የጥፍእዎ። ደሓር ክንሪኦ ኢና። ምዃን ምስ ኣበዮም መሊሶም ሰጊሮም ምስኦም ዝነበረ ባእሲ፣ ምስ ተጻርርነቶም ካብ ኣይሁዳውያን ናብ ጳውሎስ ዝነበረ እቲ ታርጌቶም ክቕይሩ፣ ንጳውሎስ ምስ ሮማውያን ከባእስዎ። እሞ ሮማውያን መጺኦም ንጳውሎስ ስቕ ከብልዎ፣ ክጎብጥዎ፣ ናብ ገጾም ኣቢሎም እዮም ከይዶም። ምዃን ምስ ኣበዮም ደሓር ክንሪኦ ኢና። ሕጂ እዚ ገና ኣብ ቆሮንቶስ ከሎ ንህዝብን ኣህዛብን ወንጌል እናሰበኸ ከሎ፣ እቲ ክፉእ ከም ዝመጾ ይረኣዮ ኣሎ። እቲ ንሳቶም ክገብርዎ ዝሓስቡ ይረኣዮ ኣሎ። ጎይታ መጺኡ ኸዓ ክፉእ ክገብሩኻ፣ ክገብረካ ዝቐርበካ የልቦን ኢሉ ውሕስነት ክህቦ ከሎ፣ ክፉእ ከም ዘይረኽቦ ክነግሮ ከሎ ኢና እንርኢ። እዚ ንጳውሎስ ዝተዋህበ ሓለዋ ኣምላኽ ኩሉ ግዜ ኣብ ልዕሊ እቶም ናቱ ዝኾኑ ኣገልገልቱ ዘሎ ሓለዋ ኣምላኽ እዩ። ንወንጌል ተጻረርቱ ኣዝዮም ብዙሓትን ግርጉራትን እዮም። እዚ ድማ ታሪኽ ዝምስክሮ ሓቂ እዩ። ንምጥፋእ እቶም ሰበኽቲ ጽድቂ ዝኾኑ፣ ሰበኽቲ ወንጌል ዝኾኑ ኣገልገልቲ ኣምላኽ ዝለዓል ሓይልታት ጸልማት መወዳእታ ዘይብሉን ዘይተኣደነን እዩ። እቶም ሰበኽቲ ወንጌልን ሰበኽቲ ጽድቅን፣ ነቶም ሰበኽቲ ወንጌልን ነቶም ሰበኽቲ ጽድቅን ንምጥፋእ ዝግበር ምኽርን ውዲትን ቁጽርን መወዳእታን የብሉን። ብዙሓት ኩሉ ግዜ ሰይጣን እተሓንገጦም፣ ባዕሉ ሰይጣን ዘዕጠቖም ጉርጉራት ዝኾኑ ተጻረርቲ ወንጌል ኣለዉ። ኩሉ ግዜ ሰይጣን ክሳዕ ዘሎ ኣንጻር ወንጌል ዝኸይድ ማዕበላት ከም ዘሎ፣ ኣንጻርቶም ገበርቲ ሰናይ፣ ኣንጻርቶም ነገርቲ ጽድቂ፣ ኣንጻርቶም መልእኽተኛታት ናይ ኣምላኽ ዝኸይድ ነገር ከም ዘሎ፣ ዝኸዱ ኣንጻሮም ዝለዓሉ ሰይጣን ዘላዕሎም ሰባት ከም ዘለዉ፣ እዚ ታሪኽ ዝምስክሮ እዩ ዘሎ እዩ፣ ንሪኦ ዘለና እዩ። ኣብ ቅድሚ ዓይንና ተቐጂሉ ዘሎ እዩ። ኣሎ ክንብሎ ዘይንኽእል እዩ። ዘፈራርሁና ብዙሓት እዮም። ወንጌል ከይንገብር፣ ወንጌል ከይንነግር፣ እምነትና ከይንርኢ፣ እምነትና ከይንነግር ዝቃወሙና፣ ኣፍና ክዓጽዉና ዝደልዩ ሓያላትን ጉርጉራትን ኣለዉ ብዙሓት። ብዙሓት ኩሉ ግዜን ሰይጣን እተሓንገጦምን ባዕሉ ዘዕጠቖምን ጉርጉራት ዝኾኑ ኣለዉ፣ ኣለዉ። ልኡኻቱ ዝኾኑ ኣለዉ። ምስናይ እዚ ኩሉ ግና ጎይታ፣ እቲ ጎይታ ጎይቶት ዝኾነ ጎይታናን መድሓኒናን የሱስ ክርስቶስ ብዘይ ምቁራጽ ኩሉ ግዜ ምስቶም ልኡኻቱን ኣገልገልቱን እዩ ዝኸውን። ምስኦም እዩ ዝውግን። ንስጢፋኖስ ንዝክር ኢና ኣብ 6ይ ምዕራፍ፣ 7ይ ምዕራፍ ቅድም ግብረ ሃዋርያት ክንርኢ ከለና እቶም ተላዓልዎ፣ እቶም ኣይሁድ ጽርኢ ንስጢፋኖስ ክጎብጥዎ ከለዉ፣ ንሳቶም ወገን ኣምላኽ ኢና ዘለና፣ ሕጊ ሓሊና ኢና፣ ኣምላኽ ምሳና እዩ ዘሎ። ስለዚ ኣምላኽ ምሳና ስለ ዘሎ ነዚ ሓደ ሰብ ስጢፋኖስ ከነጥፍኦ ኢና ኢሎም ተላዒሎምሲ፣ እግዚኣብሔር ግን ወገን እስጢፋኖስ እምበር ወገን ናቶም ኣይነበረን። ክምጉትዎ ዘይክእሉ ኣፍ ንስጢፋኖስ ተዋሂብዎ። ክምጉትዎ ዘይክእሉ። እንደገና እውን ንሱ እቲ ገጹ ክርእይዎ ከለውስ ገጹ ከም መልኣኽ ብርሃን የብርህ ነበረ። ኣብኣቶም ጸልማት ነይሩ። ኣምላኽ ምሳና እዩ ዘሎ ይብሉ ነይሮም። ኣምላኽ ግን ምስኦም ከም ዘየሎ ምልክት ይህቦም ነይሩ። ምስ ባርዩ፣ ምስ እስጢፋኖስ እዩ ነይሩ እግዚኣብሔር። ኩሉ ግዜ ምስቶም ናቱ እዩ ዝውግን እግዚኣብሔር። እቶም ናይ ጸልማት ልኡኻት ዝኾኑ ክኸብዎም ከለውስ ክፉእ ምእንቲ ከይገብርዎም ጎይታ ምስኦም ኮይኑ ይከላኸለሎም። ከምዚ ንጳውሎስ ክፉእ ክገብረካ ዝቐርበካ የልቦን፣ መልእኽተይ ክሳዕ ተብጽሕ ክፉእ ዝገብረካ የልቦን። ጎይታ ብዘይ ምቁራጽ ኩሉ ግዜ ምስቶም ልኡኻቱን ኣገልገልቱን እዩ። ካብ ኩሉ ክፉእ ድማ ይሕልዎምን የድሕኖምን እዩ። ኣብዚ ሒዝናዮ ዘሎና ክፍሊ ግብሪ ሃዋርያት ድማ ጎይታ ንሃዋርያ ጳውሎስ ነቲ ባሪኡ ብራእይ ለይቲ ተገሊጹ ክፉእ ክገብረካ ዝቐርበካ የልቦን ኢሉ ሓለዋኡ ኣብ ልዕሊ ጳውሎስ ጽኑዕ ከም ዝኾነ እዩ በታ እዋን እቲኣ ኣረጋጊጹሉ። እግዚኣብሔር ነቶም ናቱ ኣብ ኩሉ ዘመን ኩሉ ግዜ ብዘይ ምቁራጽ እዩ ካብ ክፉእ ዝሕልዎም፣ ካብ ገበርቲ ክፉእ ዝሕልዎም። ኣፍቶም ክውሕጥዎም ዝደልዩ ይዓብስ፣ ይዓጹ። ምስክር ይኾነና እዩ። ዳንኤል ምዕራፍ 6 ካብ 21 ስጋዕ 22 እንተርኢና፣ ጸላእቲ ተላዒሎሞ ንዳንኤል ፈሪዶሞ፣ ብተንኮል ሽርሒ ገይሮም መኺሮም፣ ምስቲ ንጉስ፣ ነቲ ንጉስ ጠሊፎም ጠውዮም፣ ዳንኤል ኣብ ጉድጓድ ዝጠመዩ ኣናብስ ክድርበ ገይሮሞ እዮም። ኣብ ኣፍ ኣናብስ ተደርብዩ ዳንኤል። ዳንኤል ኣብ ኣፍ ኣናብስ ምስ ተደርበየ ግን እቶም ኣናብስ ገለ ክገብርዎ ኣይከኣሉን። ኣፍ ኣናብስ ዓጽይዎ ጎይታ። ክፉእ ክገብረካ ክቐርበካ ዝኽእል የለን፣ ክከላኸለልካ እየ፣ ክፉእ ክገብረካ ዝቐርበካ የልቦን ዝበሎ ልክዕ ከምኡ ንዳንኤል ክፉእ ክገብርዎ ዝመኸሩ ኩሎም እቲ ክፉእ ኣብ ዳንኤል ከይበጽሕ ካብ ክፉእ ይሕልዎ ከም ዝነበረ ንዳንኤል ንርኢ። ኣብ 6ይ ምዕራፍ ክንርኢ ከለና እቲ ንጉስ ተበሊዑ እዩ ዳንኤል። ሕጅስ ኣናብስ ኩሎም ቆርጢሞሞ፣ የለን ስግኡ፣ የለን ዓጽሙ፣ የለን ሰባቢሮሞም በሊዖሞን እዮም ኢሉ እናሕነቕነቐ መጺኡ፣ ዳንኤል፣ ዳንኤል ኣለኻ ዶ? ምናልባት እተድሕኖ ኣምላኽ ዘኪሩካ ዶ ይኸውን? ካብቶም ጉርጉራት ኣናብስ፣ ካብቶም ጥሙያት ኣናብስ ብጥሜት ደልዮም ህርፋን ዘለዎም ኣናብስ ምስ ረኸቡኻስ በሊዖምኻ ዶ? ዳንኤል፣ ዳንኤል ምስ በለ ዳንኤል ዝመለሰሉ ቃል፣ ሽዑ ዳንኤል ንንጉስ፣ ወንጉስ ንዘላለም ህያው ኩን፣ ወንጉስ ኣብ ቅድሚኡ ንጹህ ኮይነ ተረኺበ እሞ ኣብ ቅድሜኻ ኸኣ ኣይበደልኩን እሞ ኣምላኸይ መልኣኹ ልኢኹ ኣፍ ኣናብስ ዓጸወ፣ ከቶ እውን ኣይጎድኡንን እዮም ኢሉ መለሰሉ። ኣፍ ኣናብስ ይዓጹ እዩ ማለት እዩ። ኣፍ ኣናብስ እግዚኣብሔር ካብ ክፉእ፣ ክፉእ ከይቀርቦም ነቶም ናቱ፣ ክፉእ ከይመጾም ነቶም ኣገልገልቱ ካብ ክፉእ ይሕልዎም እዩ። ነቲ ንምጥፋእ እቶም ኣገልገልቲ እተመኽረ ምኽርን ውዲትን ድማ እግዚኣብሔር ይዝርዝሮ እዩ፣ ከም ዘይነበረ ይገብሮ። ንመጻወድያታትን መሳርያታትን ኣጽዋራት ውግእን ድማ ዘይጠቅምን ዘይሰርሕን ንምጥፋእ እተላዕለ እዩ ዝገብሮ። ኣብ ኢሳያስ 54 ጥቕሲ 17 ንኣኺ ክወግእሉ ኢሉ እተሰርሐ ኣጽዋር ኩሉ ኣይጠቅምን እዩ። ነቲ ንፍርዲ ዝትንስኣኪ ኩሉ ልሳን ድማ ክትረትዕዮ ኢኺ። እዚ እዩ ርስቲ ባሮት እግዚኣብሔር፣ እዚ እዩ ርስቲ ባሮት እግዚኣብሔር፣ ጽድቆም እውን ካባይ እዩ ይበል እግዚኣብሔር። እግዚኣብሔር ንባሮቱ ይከላኸል እዩ። ንእስራኤል ከም ተኸላኸለላ፣ ንዳንኤል ከም ተኸላኸለሉ፣ ንጳውሎስ ድማ ሕጂ ካብ ክፉእ ከም ዝከላኸለሉ ይዛረብ ኣሎ። ሕጂ እውን የሱስ ክርስቶስ ትማልን ሎምን ንሱ ዝኾነ እግዚኣብሔር ዘለዓለማዊ ኣምላኽ፣ እቲ ኣምላኽ እስራኤል፣ እቲ ያህዌ ኣምላኽ እሙን፣ ንሱ እውን ሕጂ እሱ ስለ ዝኾነ፣ ስለ ዘይልወጥ፣ ነቶም ባሮቱ ክፉእ ከይረኽቦም ኩሉ ግዜ ይጥንቀቐሎም እዩ። ኣብ ጢሞቴዎስ ዓንተወይ ዘንበብናዮ፣ እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ እውን ኣናገፈኒ ይብል። ልክዕ ከምቲ ንዳንኤል ዝኾነሉ ንኡ እናሓሰበ ዝዛረብ ዘሎ እዩ ዝመስል። ከምቲ ንዳንኤል ኣናብስ ከይበልዕዎ ኣፎም ዝዓበሰ፣ ሕጂ ኸኣ ነቶም ዝለዓሉኒ፣ ነቶም ክፉአይ ዝመኽሩ፣ ክፉእ ክገብሩኒ ዝመኽሩ፣ ሓሳቦም ኩሉ ይዝርጎ፣ ይከላኸለለይ፣ ካብ ክፉእ ይሕልወኒ እዩ ኢሉ። ዘገርም እዩ። እዚ እግዚኣብሔር ዝሃቦ ንጳውሎስ፣ ጎይታና የሱስ ዝሃቦ ንጳውሎስ ተስፋታት፣ ምሳኻ ክኸውን እየ፣ ክፉእ ዝቐርበካ ኸኣ ዋላ ሓደ የለን ኢልዎ። ሳልሳይ፣ እቲ ሳልሳይ ኣብቲ ዝመጽእ ክንሪኦ ኢና። እቲ ጎይታ ንሃዋርያ ጳውሎስ ዝሃቦ ሳልሳይ ተስፋ ድማ ኣብዛ ከተማ እዚኣ ብዙሕ ህዝቢ ኣሎኒ ኢልዎ። ዘገርም እዩ። እዚ ቃል እዚ ኣዝዩ ካብቶም ቅርብ ኢልካ ምምርማር ዘድልዮን ዘዘራርብን ክፍሊ ጽሑፍ እዩ። ኣብዛ ከተማ እዚኣ ብዙሕ ህዝቢ ኣሎኒ ዝብል ተስፋ፣ ሳልሳይ ተስፋ ክንሪኦ ኢና። ክብሪ ንእግዚኣብሔር ይኹን። ንሕጂ ኣብዚ ክኣኽለና እዩ፣ ሰዓትና ልክዕ ኣኺላ ስለ ዘላ ብጸሎት ኣብዚኣ ክንውድእ ኢና። ክብሪ ንኣምላኽ ይኹን። ኣብ ዘዘለናዮ ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ደገ ቃልካ ስለ ዝኸፈትካልና፣ ብቓልካ ጌርካ ንልብና ስለ ዝተዛረብካዮ፣ ኦ እግዚኣብሔር ኣምላኽና፣ እቲ ንጳውሎስ ዝተነግረ ተስፋ ዘላለማዊ ተስፋ እዩ፣ ንዓና ድማ እዩ እሞ፣ ኦ ጎይታ፣ ኩሉ ግዜ ምሳና ስለ ትኸውን፣ ክፉእ ከይቀርበና ኸኣ ስለ ትሕሉ፣ እግዚኣብሔር ኣምላኽና፣ እዚ ውሕስነት እዚ ኣባኻ ስለ ዘሎና፣ ክብሪ ንኣኻ ንህበካ ኣሎና። ኣባና ዝኸውን ዘበለ ንስኻ ዘይፈቐድካዮ ፈጺሙ ኣይኸውንን። እግዚኣብሔር ኣምላኽና፣ ንኹሉ ትቆጻጸሮን ትገዝኦን ኣምላኽ ድማ ኢኻ። ንኣኻ ኣዘንጊዑካስ ሓሊፉ ክኸይድ ዝኽእል ዝኾነ ይኹን ነገር የለን። ኣምላኽ ኢኻ። ኦ እግዚኣብሔር ኣምላኽና፣ ንስኻ ኣምላኽና ስለ ዝኾንካ ክብሪ ንህበካ ኣሎና። እንቋዕ ንኻልእ ኣምላኽ ከነምልኽ ኣሕሊፍካ ኣይሃብካና። እግዚኣብሔር ናትካ እንቋዕ ገበርካና። እዚ ዕጫ እዚ ስለ ዝበጽሓና ጎይታ ነመስግነካ። ኦ እግዚኣብሔር፣ በዛ ምሸት እዚኣ ነዚ ቃልካ ዝሰምዑ ሰባት፣ ዝተፈላለየ ፈተና ዝሓልፉ፣ ኣብ ውግእ ዘለዉ፣ ማዕበል ተላዕሎም፣ እግዚኣብሔር ክትረድኦም፣ ምስኦም ምህላውካ ተረጋግጸሎም፣ ማዕበላቶም ኩሉ ከተህድእ፣ ዝተለዓልዎም ዘበለ ምልዓላት ኩሉ ጸጥ ከተብል፣ ኣፍ ኣናብስ ክትዓጽወሎም፣ እግዚኣብሔር ኣምላኽ ብስም ኢየሱስ ንጽሊ ኣሎና። ኣብ ቤቶም ዕረፍቲ ይኹን፣ ኣብ ህይወቶም ዕረፍቲ ይኹን። ዝተስአ ማዕበላት ህይወት ኩሉ ጸጥ ይበል። ጸጥታን ህድኣትን ኣብ ቤቶምን ኣብ ህይወቶምን ይውረስ። ኦ እግዚኣብሔር ኣምላኽና፣ ንኹሎም ኣገልገልትኻ ኣብ ኩላ ምድሪ ተዘሪኦም ዘለዉ ስምካ ዘኽብሩ ኸኣ ካብ ክፉእ ዘበለ ኩሉ ሓልዎም። ኣፎም ክኸፍቱ፣ ነቲ ሓቂ ክነግሩ ትብዓት መመሊስካ ወስኮም። ናይ ጳውሎስ ኣምላኽ፣ ምስ ኩሎም ኣገልገልትኻ ኹን። ንጳውሎስ ዘትባዕካዮ ምትብባዕ ኣብ ኩሎም ኣገልገልትኻ ይኹን። ጎይታናን ኣምላኽናን፣ ምሸትና ባርኽ። ሕጂ ኣገልግሎትና ወዲእና ካብዚ ቦታ እዚ ክንከይድ ከለና፣ መገድና ንኣኻ ንህበካ። ካብ ኩሉ ክፉእ ሓልወና። ብሰላም ብደሓን ንቤትና ምለሰልና። ቤትና ኸኣ እግዚኣብሔር ሰላምካ ዝመልኦ ቤት፣ ቤት ዕረፍቲ፣ ቤት ስምምዕ፣ ሓጎስ ዝመልኦ ቤት፣ ቅሳነት ዝመልኦ ቤት፣ መንፈስካ ዘለዎ ቤት፣ ቤት ጸሎትን ምስጋናን ግበረልና። ኩሉ ክብሪ ንዓኻ ይኹን፣ ምሳና ስለ ዘሎኻ ተመስገን። ብሽም የሱስ፣ ኣሜን።